ሰላም ዝኸበርኩም ተዓዘብቲ። ኣርባዕተ ካብ ዓበይቲ ብUCI ኣህጉራዊ ተፈላጥነት ዘለዎም ውድድራት ትማሊ ቀዳማይ ፈንቅል ቻሌንጅ ውድድር ከም ዘካየድና ትማሊ ኣብ ማዕከናት ዜና ተኸታቲልኩም ኣለኹም። ሎሚ ድማ እዞም ኣብ ኤርትራ ዝርከቡ ዘለዉ ሽዱሽተ ናይ ወጻኢ ሃገራት ጋንታታትን ሃገራውያን ጋንታታትን ምስ ናይ ኤርትራ ሃገራዊት ጋንታ ከምኡውን ሰለስተ ክለባት ተደሚሮም ሎሚ ኣብ ናይ ማሳዋ ሰርኪት ውድድር ክጽመዱ እዮም። ኣብ ናይ ትማሊ ውድድር ብፍላይ ተቐዳደምቲ ክለብ ኣሞሮቪታ ዝነበሮም ውህደት፣ ኣብ ዓወት ወዲ ጋንትኦም ዝነበሮም ሱታፌ፣ ብፍላይ እቲ ኣብ ዓወት ዝበጽሐ ተቐዳዳማይ ዝነበሮ ብቕዓት ናይ ደቂ ጋንትኡ ሓይሊ ርኢኻ ናይ ሎሚ ናይ ማሳዋ ሰርኪት ውድድር ኣዝዩ ሓያል ውድድር ክኸውን ምዃኑ ፍሉጥ እዩ። ክለብ ባይክ ኤድ ከም በዓል ሜሮን ተሾመ ዝኣመሰሉ ኣዝዮም ሓያላት ናይ ቅጽበታዊ ውድድር ክኢላታት ኣለውዋ። ሃገራዊት ጋንታ ቅድድም ብሽክለታ ኤርትራ እውን ንሜሮን ኣብርሃም ከም ናይ ቅጽበታዊ ውድድር ተቐዳዳማይ ሒዛቶ ኣላ። እዚ ኣብ ውሽጢ ከተማ ባጽዕ ዝካየድ ውድድር ኣብ ጎላጉል ዝካየድ ብምዃኑ ብዙሕ ፈተነታት፣ ብዙሕ መጥቃዕትታት፣ ብዙሕ መልሰ መጥቃዕትታት ክንርእየሉ ከም እንኽእል ገምጋማት ኣሎ። ብሓፈሽኡ ግን ዓባይ ጉጅለ እንተ ደኣ ብሓንሳብ ውዒላ ሓደ ካብቶም ዝበለጹ ናይ ቅጽበታዊ ውድድር ምትህልላኻት ሎሚ ኣብዚ ኣብ ከተማ ባጽዕ ክንርኢ ተስፋ ጌርና ኣለና። እንታይ ክኸውን እቲ ውድድር? ተቐዳደምቲ ኣብ ምቅርራብ እዮም ዘለዉ። ሰናይ ምክትታል። Have a nice race day to all of you. ን10 ክለባትን ሃገራውያን ጋንታታትን ዝወከሉ ተቐዳደምቲ ልክዕ ሰዓት 8 እዮም ካብ ከባቢ ማሪታይም ተበጊሶም። ናይ ሎሚ ዓመት ናይ ማሳዋ ሰርኪት ውድድር 121 ኪሎ ሜተር ዝሸፈነት እያ። ኣብ ናይ ትማሊ ናይ ፈንቅል ቻሌንጅ ውድድር ተቐዳደምቲ ኣሞሮቪታ ሓያላት ምዃኖም ዝተረጋገጸ ስለ ዝነበረ፣ እዚ ናይ ሎሚ ኣብ ጎላጉል ዝተኻየደ ውድድር ሓያል ክኸውን ምዃኑ ብኣግኡ ዝተገመተ እዩ። ከም ውጽኢት ናይዚ ድማ ኩለን ክለባትን ሃገራውያን ጋንታታትን ጥንቁቕ ዝኾነ ጸወታ እየን ክመርጻ ተገዲደን። ውድድር ካብ ፈለማ ብሓያል ናህሪ ዝፈለመ እዩ ነይሩ። ኣኣብ እዋን ድማ ዝተፈላለያ ጉጅለታት ይምስረታ ነይረን። ኩለን ጋንታታት ብምሉእ ኣተኩሮ ይወዳደራ ስለ ዝነበራ፣ ዕምሪ ናይ ሓንቲ ትምስረት ጉጅለ ካብ ደቃይቕ ይሓልፍ ኣይነበረን። ንዘዝሞለቐት ጉጅለ ድማ ኣየዋጽኣንን እዩ ዝበለት ሃገራዊት ጋንታ ትኹን ክለብ ኣብ ቅድሚት እናተገደመት ንዓባይ ጉጅለ ትእክብ ነበረት። ኣብዚ ናይ ሎሚ ዓመት ዙር ከምቲ ኣብ ዝሓለፈ ዓመታት ዝተገልጸ ኤርትራ ኣርባዕተ ጋንታታት እያ ኣሳቲፋ ዘላ። ሃገራዊት ጋንታ ኤርትራ እታ ልምድቲ ክትከውን እንከላ፣ እተን ንልዕሊ 15 ዓመት ብሉጻት ተቐዳደምቲ ኣብ ምፍራይ ዝተጸምዳ ኤሪተል፣ ኣስቤኮን ሰምበልን ንፈለማ እዋን ኣብ ውሽጢ ሃገር ኣህጉራዊ ውድድር ኣካይደን። ኣብ ዝሓለፈ ዓመታት ኤሪተልን ኣስቤኮን ኣብ ዝተፈላለየ ናይ ኣፍሪቃ ቱራት ብደረጃ ክለብ ተሳቲፈን እየን። ሎሚ ዓመት ግን ንፈለማ እዋን እየን ኣብ ሃገረን ናይ ዙር ውድድር ዘካይዳ ዘለዋ። እዚ ውሳነ እዚ ድማ ነቶም ኣብ ሃገራዊት ጋንታ ክሕቀፉ ዕድል ዘይረኸቡ ተቐዳደምትን ኣሰልጠንትን ናይተን ክለባት ልዑል ተመክሮ ዘስንቕ ዘሎ እዩ። ኣብዚ ናይ ሎሚ ናይ ፈንቅል ቻሌንጅ ውድድር ዝተራእየ ናይ ምምላቕ ፈተነታት ኣመና ብዙሕ እዩ ነይሩ። ግን ናይ ርሕቀት ፍልልይ ፈጢራ ነዊሕ ክትጓዓዝ ዝኸኣለት ንመሓሪ ተስፋጽዮን ካብ ሃገራዊት ጋንታ ኤርትራን ሲራክ ተስፎም ካብ ኤሪተልን ዝሓዘት ጉጅለ እያ። እዞም ክልተ ተቐዳደምቲ ኣብ ናይ ትማሊ ናይ ፈንቅል ቻሌንጅ ውድድር ሳልሳይን ሓምሻይን ተርታ እዮም ሒዞም። ናይ ትማሊ ውድድር ዝኾነ ድኻም ከም ዘይፈጠረሎም ድማ ንዓባይ ጉጅለ ክሳብ ናይ 1 ደቂቕ ፍልልይ ከንጽፉላ ክኢሎም። እዞም ክልተ ተቐዳደምቲ ብዘይቀልዓለም ነንሓድሕዶም እናተሓጋገዙ ንቕድሚት ኣብ ዝምርሽሉ ዝነበሩ እዋን፣ ኣብ ድሕሪት ዝነበረት ዓባይ ጉጅለ ሓንሳብ ተቐዳደምቲ ባይክ ኤድ፣ ሓንሳብ ብሩዋንዳውያን፣ ሓንሳብ ድማ ብተቐዳደምቲ ኣሞሮቪታ ትቕለስ ነበረት። ውድድር ናብ ምዝዛም ገጹ ኣብ ዝተቓረበሉ፣ ዳሕረወይቲ ዓባይ ጉጅለ ነቶም ኣብ ቅድሚኣ ዝነበሩ መሓርን ሲራክን ብዕትበት ምህዳን ተተሓሓዘቶም። እቲ ፍልልይ እናጸበበ ድሕሪ ምምጻእ ድማ ክልተ ዙርያ ክተርፎ እንከሎ ኣርኪባቶም። ናይ መሓርን ሲራክን ፈተነ ኣብ ዝፈሸለሉ ህሞት፣ ኩለን ጋንታታት ጸወታ ናብ ቅጽበታዊ ውድድር እዩ እናበላ፣ መንእሰይ ተቐዳዳማይ ሃገራዊት ጋንታ ኤርትራ ሳይሞን ሙሴ ሃንደበታዊ መጥቃዕቲ ፈነወ። ዝተኸተሎ ተቐዳዳማይ ኣይነበረን፣ ኣብ ሓጺር ግዜ ድማ ፍልልዩ ኣግፈሐ። ሳይሞን ብትሕቲ 45 ካልኢት ፍልልይ ኣብ ክልተ ዙርያ ምስ ዓባይ ጉጅለ ተረባሪቡ። ኣብ መወዳእታ ድማ ናይ 15 ካልኢት ፍልልይ ኣቐሚጡ ተዓዋቲ ማሳዋ ሰርኪት 2017 ክኸውን እንከሎ፣ ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ሜሮን ተሾመ ካብ ባይክ ኤይድ ነቲ ከም ዘመንፈስ ሰለሙን ኣብ ናይ ትማሊ ውድድር ብሰንኪ ሕንጻጽ ከይረገጽካ ኢድካ ምልዓል ካልኣይ ደረጃ ዝሰኣነ ሜሮን ኣብርሃም በሊጹ ካልኣይ ተርታ ሒዙ። ራብዓይ ዘመንፈስ ሰለሙን ካብ ሃገራዊት ጋንታ ኤርትራ፣ ሓምሻይ ተስፎም ዑቕባማርያም ካብ ሃገራዊት ጋንታ ኤርትራ፣ ሻድሻይ ክሊንት ትሬቪኒ ሄንድሪክስ ካብ ሃገራዊት ጋንታ ደቡብ ኣፍሪቃ፣ ሻብዓይ ኣሮን ደብረጽዮን ካብ ኣስቤኮ፣ ሻምናይ ዮናታን ሃይሉ ካብ ሰምበል፣ ታሽዓይ ቦናቨንቱር ኦዊዜማነ ካብ ሩዋንዳ፣ 10ይ ድማ ዳዊት ሃይለ ካብ ሰምበል። ዝኸበርኩም ተዓዘብቲ፣ ከምዚ ክትከታተልዎ ጸናሕኩም፣ ኣብዚ ኣብ ከተማ ባጽዕ ዝተኻየደ ናይ ማሳዋ ሰርኪት ኣዝዩ ሓያልን በዳህን ውድድር መንእሰይ ተቐዳዳማይ ሳይሞን ሙሴ እዩ ተዓዋቲ ኮይኑ ዘሎ። እንኳዕ ሓጎሰካ ሳይሞን። ሓጎስ ኩላትና ክብሪ። ናይ ሎሚ ውድድር ምስቲ ጸሓይ፣ ዋላ እኳ ጸሓይ ተዘይነበረ ክብድ ዝበለ ሙቐት ዝነበሮ፣ ሓያል ምትላኽ፣ ብዙሕ ምምላቕ ፈተነታት ዝነበሮ እዩ ነይሩ እሞ፣ ከመይ ረኺብካዮ፣ ከመይ ትገልጾ? ብመጀመርታ ከምቲ ዝበልካዮ እቲ ውድድር ከቢድ እዩ ነይሩ። እቲ ሙቐት ከኣ ከምቲ ዝፈርሓናዮ ኣይነበረን፣ ደሓን እዩ። ግን እቶም ኣሞሮቢታ ዝበሃሉ ቁሩብ ሓይሎምና ስለ ዝወዓሉ፣ ናይ ጋንታ ምትሕግጋዝ ተስፎም ዑቕባማርያም ማለት እዩ፣ ሰስራሕና ሂብና፣ መሓሪ ክሃድም ከም ዘለዎ፣ ኣነ ከኣ የዕሪፈ እታ ናይ መሓሪ ስካቶ ክደግማ ከም ዘለኒ ሂብና ማለት እዩ። እታ ዝበላ ንሱ ከኣ ኮይና፣ ብዝኾነ በድሕ። ብፍላይ እዛ ናይ መወዳእታ ክልተ ዙርያ ናብ ዓወት እውን ትኸይድ ስለ ዝነበርካ፣ ኣብኡ ዝነበረ ምጽማምን ጻዕርን ከመይ? ብጣዕሚ ከቢድ እዩ ነይሩ፣ ግን ደሓን እዩ፣ ኣምላኽ ሓጊዝኒ ተዓዊተ። ጽቡቕ። ማለት ዓቢ ዓወት ኢኹም ከሲርኩም። ሎሚ በሰኩም ምኽሪ ወይ ዝተዘራረብኩምሉ ነገር እንታይ ነይሩ? እወ፣ እታ ናይ ትማሊ ሎሚ ክትድገም ከም ዘይብላ ልዕሊ ኩሉ ነጊርና። እቲ ቀንዲ ከኣ ስጋብ ሕንጻጽ ክንፍኑ ከም ዘይብልና ማኒግሮ ኣዚዝና ማለት እዩ። ወላ በይነይ ከለኹ እውን ኣይተኣማመንኩን ሒዘ እየ ኣትየ ስጋብ ሕንጻጽ። ኣምላኽ ሓጊዝና ልዕሊ ኩሉ። ሳይሞን፣ ገና ንስኻ ካባኻ ብዙሕ ንጽበ ዘለና ኢና። ኣብ ቅድድም ብሽክለታ ገና ብሕጂ ዘሎ ህይወት ይዓቢ እሞ፣ ቀዳመይቲ ዓወትካ እያ። ነዚኣ ክሳብ ክንደይ ዓባይ ዓወት እያ ንዓኻ? ዋእ፣ ብጣዕሚ ዓባይ እያ። ድሕሪ ሕጂ ከዓ ሞራል ንክገብር ብጣዕሚ እያ ክትሕግዘኒ ማለት እዩ። ኣብ ዓወት ተጸኒሕካ መመሊስካ ኢኻ ሞራል እናገበርካ ክትከይድ። ንኣምላኽ ከዓ ይሓግዘና ክንቅጽሎ። ሕራይ፣ ተቐዳዳማይ ሜሮን ተሸመ፣ ኣብ ናይ ማሳዋ ሰርኪት ካልኣይ ደረጃ ሒዝካ ኢኻ ውድድርካ ፈጺምካ ዘለኻ። ቅድሚኡ ግን ባይክ ኤይድ ነዚ ውድድር እዚ ሒዛቶ ዝኣተወት ስትራቴጂ ከመይ ይመስል? ፈለማ የቐንየለይ። ካልኣይ፣ ባይክ ኤይድ ነዚ ውድድር ቀንዲ ካብተን፣ ካብዚ ቱር፣ ኣብዚ ውድድር ዘሎ ናይ ኤርትራ፣ እታ ቀንዲን ንዓና ትጥዕመና ውድድር እዚኣ ነይራ። ቁሩብ ዋሕዲ ተቐዳደምትን፣ ቁሩብ ምስቲ ናይ ጉዕዞ ገለ ድኻም ኣለዎም እቶም ወጻእተኛታት ጋንታና ዘለዉ። ሕጂ ሞር ኣብቲ ኣባና እዩ ዘሎ ተጽዕኖ ኣብ ክልተ ኤርትራውያን ማለት እዩ። ንሕና ብዝተኻእለና መጠን ጽቡቕ ጸወታ ንፍትን ኣለና። እቲ ንዓና ዘዋጽእ ስትራቴጂ ክንገብር። And ደሓን እዩ እውን ካልኣይ ሪዛልት ምርካብና ዓቢ ዓወት እዩ። እቲ ድከኣለና ሰሪሕና ኢና ማለት እዩ። ንኹሎም ድማ ከመስግኖም ፈቱ ንደቂ ጋንታይ። ሳይሞን፣ ዳርጋ ሓጺር ርሕቀት ፈሊኩም እያ ኣትዩ። ማለት እንታይ እዩ ተሓባቢርኩም ከተርክብዎ ይከኣልኩም እንዲኹም? እንታይ እያ ነይራ ኣብኣ ምናልባት ዘጋጠመ ነገር ነይሩ ከይኮን? ንሕና ፈቲና ነርና ማለት እዩ። ዋላ ካብ መጀመርታ እቲ ውድድር ክንቆጻጸሮ ገለ፣ ግን ሞር ካብቶም ናይ ጥልያን ጋንታ ገለ ሓገዝ ኣይመጸናን፣ ከም ተጸበናዮ ኣይኮነን ማለት እዩ። ካሊና ንጽበ ነርና ካብኦም፣ ግን ኣይተበሉን፣ ከምቲ ድድለስ ካብቲ ትጽቢትና ንታሕቲ ኮይኑ እቲ ናቶም ስራሕ ማለት እዩ። ኣብቲ ላስት ኪሎ ሜተራት ሲ ሞር ክተዘራሪበ ነይረ እውን፣ ኣብቲ መወዳእታ ኢና ክንሰርሕ ንሕና ገለ ኢሎም። ሕጂ ግን ከምኡ ይገበሮን ከምቲ ድበሎስ ኣይኮነን። ሶ ቁሩብ ኣብታ ጸገም ነይሩ፣ ካብኦም ትጽቢት ነይርና። ናይ መወዳእታ ቅጽበታዊ ውድድር እስከ ከመይ እንታይ ነይሩ እቲ ብልጫኻ ናትካ እስከ? ማለት ዋላ ሓንቲ ድኻም ኣይነበረንን ዝኾነ፣ እስቲ ዋላ ፍሬሽ እየ ዘለኹ ዋላ ሕጂ። እቶም ላስት ስፕሪንት ክገብር ከለኹ እውን፣ ካብ ቦታይ ተመንጢለ ከም ብሓድሽ እየ ብድሕሪት ከይደ ጀሚረ እቲ ስፕሪንት። ማለት ሙሉእ ክሳይ ነይርኒ፣ ተኽእሎ ነይርኒ ክስዕሮ እውን ኣጋጣሚ ደኣ ናይ ሓደ ተቐዳዳማይ ኣምሊጥና እምበር፣ ተትእከብ ነይራ እውን ተዓወትኩሉ። ሕጂስ ጸገም ኣይነበረንን ኣብቲ ናይ ስፕሪንት፣ ድኻም እውን ኣይነበረንን፣ ደሓን። ብደረጃ ጋንታታት ሃገራዊት ጋንታ ኤርትራ ንኤርትራውያን ጋንታታት ሰምበልን ኣስቤኮን ኣኸቲላ ዕውትቲ ማሳዋ ሰርኪት ኮይና። ናይዛ መዓልቲ እዚኣ ዕዉታት ተቐዳደምቲ ድማ ዝተዳለወሎም ናይ መዳልያ፣ ማልያን ዋንጫን ሽልማት ካብ ኢድ ዝተፈላለዩ ሓለፍትን ናይ ክብሪ ዕዱማት ናይቲ ኣጋጣምን ተቐቢሎም። ክቡራት ተዓዘብቲ፣ ኣብዚ 10 መዓልታት ክካየዱ ካብ ዝተወጠኑ ኣርባዕተ ኣህጉራውያን ውድድራት እቶም ክልተ ድሮ ተሳሊጦም ኣለዉ። ዝስዕብ እቲ ልዑል ትጽቢት ተገይሩሉ ዘሎ ዙር ኤርትራ 2017 እዩ። ዙር ኤርትራ 2017 ጽባሕ ሰሉስ 18 ሚያዝያ እዩ ክፍልም።